ኣብ ህይወትና እቲ ዝኸፍአ ነገር ዘይሕጉስ ምዃን። ኩሉ ግዜ ውሽጣዊ ሓጎስ እምበር ደጋዊ ሓጎስ ወላ ሓንቲ ነገር ኣይድልየናን እዩ። ኩሉ ግዜ ውሽጥኻ ሓጎስ ዝመልእ እንድሕር ደኣ ኮይኑ፣ ወላ 1000 ግዜ ሕማቕ ህይወት ይሃልወካ፣ ማለት ገንዘባዊ ወይ ድማ ፋይናንሻሊ ሕማቕ ህይወት ኣሕልፍ፣ ዝበለጸ ሰብ ክገብረካ ይኽእል። ግን ኩሉ ግዜ ገንዘብ እንዳሃለውካ ከሎ ዘይሕጉስ ምንባር፣ ውሽጥኻ ሓጎስ ዘይስምዓካ፣ ምስ ሰባት ክትራኸብ ከለኻ ኣብ ቅድሚኦም ፍሽኽታ ይስምዓካ፣ ድሕሪኦም ክትኸይድ ከለኻ ግን ዲፕሬሽን ይመልእ፣ ስትረስ ዘለዎ ጭንቀት ትመልእ፣ ወላ ሓንቲ ክትገብር ዘይትኽእል። ሶ ናይ ሎም መደብና ሓሙሽተ ነገራት ኩሉ ግዜ ዘይሕጉስ ሰብ ዝገብረካ ነገራት። ሶ ሌትስ ጎ። ቀዳመይቲ ፋስት ፉድ ሬዲ ዝኾነ መግቢ ምብላዕ። ቀዳመይቲ ኩሉ ግዜ ዘይሕጉስ ነገራት ዝገብረካ፣ ደስ ዘይብለካ ወይ ድማ ጥዕና ዘይብሉ መግብታት ሕጉስ ክገብረካ ኢልካ ከይትሓስብ። ብፍላይ ሎሚ ብዙሓት ካባና ኣብ ፋስት ፉድ ወዲቕና ኣለና። ብፍላይ ድማ መንእሰያት ኩሉ ግዜ እንታይ ንገብር? ሕጂ ግዜ ዝበሃል የብለይን፣ ካብ ስራሕ ሕጂ መፅየ፣ ትምህርቲ ኣለኒ፣ ኤግዛም ኣለኒ እናበልካ ኦርደር ትገብር። ቡም፣ ኣብ ገዛ ክሰርሕ ዝብል ኣተሓሳስባ የብልናን። ኩሉ ግዜ ካብ ደገ ተምፅኦ ናይ ጥዕናዊ ክኸውን ኣይክእልን። ዳሕራይ ድማ ክብደት ነብሲ ክንውስኽ ንኽእል። ሓንጎልና ብኡ ንብኡ ድማ ሓንጎልና ክንቆፃፀሮ ስለ ዘይንኽእል፣ ጀስት ኩሉ ግዜ ዘይሕጉስ፣ ዋላ ፅቡቅ ክዳውንቲ ተኸዲንካ ከለኻ፣ ፅቡቅ ገንዘብ እንዳሃለውካ ከሎ፣ ኩሉ ግዜ እቲ ናይ ደገ ምብላዕኻ የፀግመካ። ክብደት ነብሲ ስለ ትውስኽ ሓንጎልካ ድማ ኣይክቕበሎን እዩ። ቀዳመይቲ ዘይሕጉስ ነገር ዝገብረካ ኩሉ ግዜ ፋስት ፉድ ሬዲ ዝኾነ መግቢ ክንገድፎ ክንክእል ኣለና። ካልኣይቲ ፖርኖግራፊ። ዘይሕጉስ ነገራት ዝገብረካ እታ ቀንዲ ፖርኖግራፊ ምክትታል ወይ ድማ ፖርኖግራፊ ሴክስ ምዕዛብ። ብፍላይ ድማ ሎሚ መብዛሕትና ሰባት እንታይ ኮይንና ኣለና? ኣብዛ ዓውዲ ወዲቕና ኩሉ ግዜ ህይወትና ከይተመርዓና ወይ ድማ ዝኾነት ጓል ከይረኸብና ከለና ጀስት ኣዲክት ከም ሓሽሽ ክንሪኦ ክንክእል ኣለና። እዚ እንታይ እዩ? ኩሉ ግዜ ንስኻ ወላ ኣብ ቅድሚ ኣጓልድ ደው ክትብል ከለኻ ነብስኻ ኮንትሮል ክትገብር ኣይትኽእልን ኢኻ። ብፍላይ ነዚ ነገራት ዝዕዘብ ወይ ድማ ብፍላይ ነዚ ነገራት ዝገብር ኮንፊደንስ ኣይህልዎን። ዝኾነት ጓል ኣብ ቅድሚ ወላ ዝኾነት ቤተሰቡ ሓፍቱ ወላ ትኹን ኣብ ቅድሚኣ ደው ክብል ኣይክእልን እዩ። ዳትስ ዋይ ኩሉ ግዜ ዝኾነ ነገር ኣዲክት ዝኾነካ ነገር ከም ሓሽሽ ፈሊኻ ክትሪኦ የብልካን። እዚ ድማ ዘይሕጉስ ሓንጎልካ ድማ ኮምፕሊትሊ ክቕበሎ ዘይክእል ነገራት እዩ። ኩሉ ግዜ ሕጉስ ክገብረካ እንተኾይንካ ጀስት ስቴፕ ባይ ስቴፕ ክትገድፎ፣ ቀስ እናበልካ ድማ ካብዚ ሕማቕ ኣነዋሪ ነገራት ክትገድፎ ይመኽረካ። ሳልሰይቲ ኮምፔሪንግ ቱ ኣዘርስ፣ ምስ ካልኦት ሰባት ምውድዳር። መብዛሕትኡ ሰብ እንታይ ኣበይ የጋጥም? ኩሉ ግዜ ኣብ ኤሮጳ ኣሎ፣ ኣብ ካናዳ ኣሎ፣ ኣብ ስዑዲ ኣሎ፣ ወይ ድማ ጀስት ኣብ ሶሻል ሚድያ የውርድ ስለ ዘሎ ቪድዮታት ወይ ስእልታት ኣነ ከምኡ እንተዝኸውን ነይረ ባ ዝብል ኣብ ሓንጎልና ንገብሮ ንኸውን ኢና። እዚ ግን ጌጋ እዩ። ኩሉ ግዜ እቲ ንስኻ ትኾኖ ዘለኻ ቅድሚ ሕጂ ከመይ ነይርካ፣ ብፍላይ ኣብ 2021 ከመይ ነይርካ፣ ኣብ 2020 ከ ከመይ ኣለኻ ወይ ድማ ከመይ ክትኸውን ኢኻ ዝብል ኣተሓሳስባ ክህልወካ ክኽእል ኣለዎ። ጀስት ምስ ካልእ ሰብ ምውድዳር፣ ምሳይ ተወዳዲርካ ወላ ሓንቲ እንታይ ጥቕሚ ኣለዎ? ካባይ ሒሽካ ወይ ድማ ካባኻ እንተሒሽስ እንታይ ጥቕሚ ኣለዎ? ናቲንግ። ኩሉ ግዜ ምስ ናትካ ምስ ነብስኻ ጥራይ ክትወዳደር ክትኽእል ኣለካ። ምስ ካልእ ሰብ ክትወዳደር ክትብል ሓንጎልካ ፍሬሽ ኣይከውንን። ነዚ ህይወትሲ ኣነ እንተዝኣትዎ ነይረ፣ እዚ ረኣዮ ከመይ ይሕጉስ። ምናልባት ሓደ ሰብ ፍሽኽታ እናተሰምዖ ቪድዮታት እንድሕር ገይሩስ፣ እዚ ረኣይዎ ከመይ ሕጉስ፣ ከመይ ዝበለ ህይወት ኣለዎ፣ ከመይ ዝበለ ሕጉስ ሓዳር ኣለዎ፣ ከመይ ዝበለ ሕጉስ ህይወት ኣለዎ ይብል እሞ፣ ንሱ ድማ ነብሱ ከም ሕማቕ መርኣያ ነብሱ ይገብራ። ኣት ዘ ሴም ታይም ሓንጎሉ ኣይቅበለካን፣ ሕጉስ ኣይትኸውንን። እዚ ኩሉ ኣብ ሶሻል ሚድያ ትሪኦ መብዛሕትኡ ሓሶት እዩ። ጀስት ኩሉ ሓቂ ከይመስለካ፣ ከምኦም ክትኸውን ሓሳብ ከይህልወካ። ዳትስ ዋይ ኩሉ ግዜ ሕጉስ ዝገብረካ ነገራት ጀስት ኮምፔር ዮርሰልፍ ቱ ዮርሰልፍ። ነብስኻ ምስ ነብስኻ ጥራይ ኣወዳድር። ነብስኻ ምስ ካልኦት፣ ምስ ዝኾነ ሰብ ነቨር ከይተወዳድር። ራብዐይቲ ዱይንግ ናቲንግ፣ ወላ ሓንቲ ዘይምግባር። ብወላ ሓንቲ ኮፍ ኢልካ ኣብ ገዛ ጀስት ቻነልካ ወሊዕኻ ወይ ምስ ቴሌፎንካ ውዒልካ ምሕዳር። ስራሕ የለ፣ ትምህርቲ የለ፣ ዕቤት ነብሲ የለ፣ ዝኾነ ቅያር ህይወት የለን። ዘይሕጉስ ኩሉ ግዜ ኣብ ሳሎንካ ኣብ ዓራትካ ኮፍ ኢልካ ጀስት ሪሞትካ ሒዝካ ፎን ቴሌፎንካ ሒዝካ ኮፍ ክትብል ከለኻ፣ ዱ ዩ ቲንክ እዚ ሕጉስ ክገብረካ ኢልካ ትሓስብ? ኖ ወይ። ሕጉስ ኣይገብረካን እዩ። ኩሉ ግዜ ንስኻ ካብ ገዛኻ ውጻእ፣ ምስ ሰባት ተራኸብ፣ ኔትወርክ ግበር፣ ምስ ዝኾነ ሰባት፣ ምስ ሕጉሳት ሰባት ምስኦም ተጸጋዕ። ስራሕ የብልካን፣ ምስ ስራሕ ድለ። ምናልባት ገቨርንመንት ወይ ድማ መንግስቲ ክህበኒ እዩ ኢልካ ኣብ ገዛ ኮፍ ትብል እንድሕር ሃሊኻ፣ ኦፍ ኮርስ ንስኻ ጭንቀት ኣብ ነብስኻ ባዕልኻ ኢኻ ትረኽቦ ዘለኻ። ምናልባት እቲ መንግስቲ ዝህበካ ቁሩብ ገንዘብ ይመሳስለካ ወይ ድማ ሓቂ ይመስለካ ክኸውን እዩ። ካብኡ ንላዕሊ ንስኻ ገንዘብ ከተምጽእ ከም ትኽእል፣ ካብኡ ንላዕሊ ንስኻ ሕጉስ፣ ነብስኻ ኣንቀሳቕሳ። ኣብ ገዛ ኮፍ ኣይትበል። ኣብ ዝኾነ ቦታ ጀስት ኮፍ ኣይትበል። ንስኻ ጥራይ ኪድ ውጻእ ካብ ገዛ። ዝኾነ ስራሕ ድለ። ስራሕ ኣለካ ወይ ድማ ስራሕ ኣይደለኻን፣ ትምህርቲ ተምሃር። ትምህርቲ ደለኻን፣ ዝኾነ ኮርስ ውሰድ። ኮርስ ኣይደለኻን፣ ደስ ዝበለካ ንዓኻ ዕቤት ነብስኻ ዝኾነ ጌሚንግ ተጻወት። ንዓኻ ዝኾነ ነገር ካብቲ ሕማቕ ዘለኻዮ ወይ ድማ ሕማቕ ኣደዳ ጭንቀት ንኸይተምጽእ ዝዕንቅጸካ ነገራት ሓግዞ፣ ንዑ ደው ኣብሎ። ገዛ ውጻእ፣ ዝኾነ ቢዝነስ ፈትን፣ ዝኾነ ስራሕ ፈትን። ስራሕ ኣይደለኻን፣ ተምሃር። ትምህርቲ ኣይፈተኻዮን፣ ኮርስ ውሰድ። ኮርስ ኣይፈተኻዮን፣ ዝኾነ ጌሚንግ ፕሌይንግ ሓንጎልካ መታን ክነቓቓሕ ዝኾነ ተጻወት። ንሱ ኣይደለኻን፣ ምስ የዕሩኽትኻ ኬድካ ምስኦም ተጻወት። ሓንጎልካ ፍሬሽ መታን ክኸውን። ኣብ ገዛ ዝበሃል ኮፍ ከይትብል፣ ሪሞት ሒዝካ፣ ቴሌፎን ሒዝካ፣ ጀስት መንግስቲ ዝህበካ ገንዘብ እናበላዕካ ኮፍ ምባል፣ እዚ ትርጉም ዝበሃል የብሉን። ብፍላይ ድማ ኣብዚ ናይ ሎሚ ዘለናዮ ግዜ ሓንጎልካ ኣይክቕበሎን እዩ። ብሰንኪ እዚ ድማ ኩሉ ግዜ ሕጉስ ከይኮንካ ክትተርፍ ኢኻ። ነቨር፣ ነቨር ኣብ ገዛ ዝበሃል ኮፍ ከይትብል፣ ካብ ገዛኻ ውጻእ፣ ኔትወርክ ግበር፣ ምስ ካልኦት ሰባት መታን ዕርክነት ወይ ድማ መታን ሓንጎልካ ፍሬሽ ክኾነካ ምስኦም ተዘናጋዕ ወይ ድማ ምስኦም ዝኾነ ርክባት ፍጠር። ሓምሸይትን ናይ መወዳእታን ቶክሲክ ሪሌሽንሺፕ፣ ምስ ዘይጠቕሙኻ ዓርክነት ወይ ድማ ምሕዝነት ምስ ዘይጠቕሙኻ ሰባት ምግባር። ኩሉ ግዜ ብፍላይ ኣብ ቀዳመ ሰንበት፣ ንዓኒ እንደው ኣብ ቀዳመ ሰንበት ክንዘናጋዕ፣ ካብ ሶኒ ክሳብ ዓርቢ ምሉእ ሰሙን ደኺምና ውዒልና ዘለናስ ንዓኒ ንዘናጋዕ። ኣብሶሉትሊ ዝበለጸ ምዝንጋዕ። ግን ናበይ ኢኻ ክትኸይድ ደሊኻ ዘለኻ? ምስ መን ኢኻ ኸ ክትኸይድ ዘለኻ ክትፈልጥ ክትኽእል ኣለካ። ምስ ኣብ ማይ ዘጥሕለካ ድዩ ወይስ ካብ ማይ ኣውጺኡ ህይወትካ ክትመርሕ ዝገብረካ ዘሎ ሰብ ኢኻ ትኸይድ ዘለኻ? You know what I mean? እንታይ ይብል ኣለኹ ተረዲእኩም ክኸውን እዩ። ኣብ ማይ ዘእትውካ ዘሎ ድዩ፣ ኣብ ከጥሕለካ ዝደሊ ዘሎ ድዩ፣ ወይስ እንታይ ሽሙ፣ ካብ ባሕሪ ኣውጺኡ ህይወትካ ክትመርሕ ዝገብረካ ዘሎ ሰብ እዩ? እዛ ቃል እዚኣ ጽቡቕ ጌርና ክንምርምረላ ክንፈልጥ ክንክእል ኣለና። ኩሉ ግዜ ኣብ ቀዳመ ሰንበት ተዘናጋዕ ዝበለጸ፣ ግን ንዓኻ ኣብ ዝበለጸ ነገራት ወይ ድማ ኣብ ዝበለጸ ቦታታት ክኸውን ክኽእል ኣለዎ። ኣብ መስተ፣ ኣብ ሽጋራ፣ ኣብ ሓሺሽ፣ ኣብ ለይታዊ ትልሂት፣ ምስ ኣመንዝራታት፣ እዚ ዝበለጸ ይመስለና ኸውን? እዚ ህይወትና ክመርሐና ይመስለና ኸውን? እዚ ሓንጎልና ሕጉስ ሰብ ይገብረና ይመስለና ኸውን? No way። እዚ በንጻሩ ህይወትና ክጎድእና፣ ህይወትና ካብቲ ዝነበርናዮ ጽቡቕ ህይወት ኣደዳ መሊሱ ናብ ሕማቕ መንገዲ ክወስደና ዝኽእል መንገዲ እዩ። That's why ምስ መን ንኸይድ ኣለና፣ መን እዮም ኣዕሩኽትና፣ መን እዮም መሓዙትና፣ ናይ ግድን ክንፈልጥ ክንክእል ኣለና። እዚ ምስ ንገብር ግን ካብዚ ሕማቕ ነገራት ወይ ድማ ካብዚ ሕማቕ ኣቲኻዮ ዘለኻ ነገራት ዘውጽእካ ሰብ ሎሚ ፈትሽ። I hope ደስ ኢላትኩም ትኸውን እዛ ቪድዮ። Thank you so much። ከም ወትሩ ላይክ ነዛ ቪድዮ ክትህቡና፣ ኣልጎሪዝም ናይ ዩቲዩብ መታን ክሕግዘና፣ ላይክ ነዛ ቪድዮ፣ ሳብስክራይብ ድማ ነዛ ቻነል ክትገብሩልና ብኽብሪ ይዕድመኩም። So I hope ነዛ ቪድዮ ደስ ኢላትኩም ትኸውን። ነቶም ካልኦት ድማ ዘይፈልጦ ወይ ድማ ዘይረኣይዋ ሼር ንኻልኦት ክትገብሩልና ብጣዕሚ የመስግነኩም። So ናይ ሎሚ ዝተባህለ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም። Peace።